ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ኣዝዩ ኣገዳሲ ሓበሬታ ልክዕ ኣብዚ እዋን ዘሎ ብዛዕባ መጻኢ ናይ ህይወትና ድማ ኣስተኻኺልና ንኽንሓስብ ኣገዳሲ ሓበሬታ ኣለዋ። So ብዛዕባ እንታይ ኢና ንዛረብ ዘለና? ኣነ ከይጀመርኩ ከለኹ ጆ ባይደን ባዕሉ ክጅምረልኩም ክገድፈ፣ ድሕሪኡ ክንጅምር ኢና። We default on our debt, the whole world is in trouble. The debt we're talking about has accumulated over 200 years. Over the last decade, the single largest contribution to the debt, aside from the pandemic, were the Trump tax cuts skewed to the wealthy and large corporations. I made it clear, America is not a deadbeat nation. We pay our bills. ኣሜሪካ ኣብ ኣዝዩ ኣገዳሲ ዕዳኣ ልዕሊ ዓቕማ እናኾነ ስለ ዝመፀ ወይ ድማ ሲሊንግ ባዕሎም ዘውፅዎ ሕጊ ገደብ ናይ ዕዳኦም ልዕሊኡ ስለ ዝኸዱ ዘለዉ ኣብዚ እዋን እዚ እቶም ክልተ ፓርቲታት ናይ ኣሜሪካ ድማ ይፋጠጡ ስለ ዘለዉ ሒደት መዓልታት ተሪፍዎም ኣሎ። እንድሕሪ ዘይተሰማሚዖም ቁጠባ ናይ ኣሜሪካ ኣብ ኣዝዩ ኣዝዩ ሓደገኛ ደረጃ ክወድቕ ከም ዝኽእል፣ ምስኡ ድማ ንዓለም ክጸሉ ከም ዝኽእል ይሕብረና ጸኒሑ እዩ ጆ ባይደን። ንሕና ንዓና ጸገም ተጋጢምና ዓለምና እውን ክድሕን ኣይኮነትን ዝብል እዩ ጸኒሑ። ተሓዚ ካዝና ወይ ከዓ ትሬዠሪ ሰክረታሪ ናይ ኣሜሪካ ኣብዚ ለንቀነ ብዙሕ ሓበሬታ ክትህብ ጀሚራ ኣላ። ንስማዓያ። ጀነት የለን ትበሃል እታ ናይ ትሬዠሪ ሰክረታሪ እንታይ ትብል ኣላ ንስማዓያ። Projection. So our projection is that in early June, and possibly even as early as June 1st, the Treasury will run out of cash and extraordinary measures that we're using to pay our bills while staying below. ትሪእዋ ዘለኹም ትሬዠሪ ሰክረታሪ ናይ ኣሜሪካ እያ። ተሓዚት ናይ ኩሉ ገንዘብ ናይ ኣሜሪካ ማለት እዩ። ንሳ እንታይ ትብል ኣላ? ካብ ወርሒ 6 ናይ 2023 መጀመርያ ጀሚርና ሕፅረት ናይ ገንዘብ ከጋጥመና እዩ። እዚ ዘሎ ናይ ክልቲኡ ፓርቲ ምፍጣጥ ተሰማሚዖም ነቲ ዕዳ ናቶም 31.4 ትሪልዮን፣ ልዕሊ ቁጠባ ናይ ኣሜሪካ ዕዳ ዘለዋ ሃገር እያ። ንዕኡ ብ1 ትሪልዮን እቲ ዕዳ ናታ ከዕብይዎ። እንታይ ማለት እዩ እዚ? መን እዩ ዘለቅሓ? ካበይ እዩ ዝመፅእ እቲ ዕዳ? ከመይ ኢሉ ኮይኑ? ፅንሕ ኢለ ክገልፀልኩም እየ። ንሳ ግን ኣብ ኣዝዩ ኣገዳሲ በፂሖም ከም ዘለዉ፣ ኤክስትራኦርዲነሪ ስጉምቲ፣ ካብ ኖርማል ወፃኢ ስጉምቲ ክግበር ከም ዘለዎ ድማ ትሓትት ኣላ፣ ተፈራርህ ኣላ ነቶም ባይቶን ንህዝብን መንግስትን ኣሜሪካ ከምኡ እውን ንትካላት ናይ ኣሜሪካ። Below the debt ceiling. And so something will have to give. We just will not have, if Congress doesn't raise the debt ceiling, we just will not have enough money at that time to be able to pay all of the bills the government owes. And this would be really the first time since 1789 that such a thing would have occurred. And it's really essential that Congress raise the debt ceiling so that we're not in a position of defaulting on our bills. That's something that could produce financial chaos, would drastically reduce the amount of spending, would mean that Social Security ብቕልጡፍ እቲ ኮንግረስ ናይ ኣሜሪካ፣ ባይቶ ናይ ኣሜሪካ ተሰማሚዖም፣ ክልቲኡ ቻምበርስ ማለት እዩ፣ ናይ ሰነትን ናይቲ ኮንግረስን ክልቲኦም ተሰማሚዖም ነቲ ዴት ሲሊንግ ወይ ከዓ እቲ ገደብ ዕዳ ናይ ኣሜሪካ ገይሮሞ ዘለዉ፣ ኩሉ ግዜ እዮም ዘልዕልዎ። ኣሜሪካ ዕዳኣ ክትከፍል ትኽእል ዶ ንዝብል ሕቶ እውን ፅንሕ ኢልና ክንሪኦ ኢና። ምክንያቱ ኣዝዩ ዓቢ ዕዳ እዩ ዘለዋ እዛ ሃገር እዚኣ። ምናልባት ገሊኹም ኣሜሪካ ስለ ዘይርድኣኩም፣ ከመይ ጌርካ ብዛዕባ ኣሜሪካ ከምዚ ትዛረብ? ይግረም እየ ብኣኹም። ካብ ትሬዠሪ ሰክረተሪ ናይ ኣሜሪካ ወይ ካብ ጆ ባይደን ንላዕሊ ንኣሜሪካ ትፈልጥዋን ትፈትዋን እንድሕር ኮይንኩም፣ that's your problem። ሓደ ሓደ ግዜ ሰብ ክሳብ ክንደይ ካብ ሓቅን ክውንነትን ክርሕቕን ክሃድምን ከም ዝኽእል ኣብዚ ቻነለይ ገለገለ፣ ብዙሓት እኳ ይብሉን እዮም፣ ገለገለ ግን ብተደጋጋሚ ከምኡ ክብሉ ይርኢ፣ ይግረም ድማ። So ንመጀመርያ እያ ትብል ዘላ፣ ንመጀመርያ እያ ድዩ ነይሩ? ንስማዓያ እስከ፣ ኣብ መብርሂ ክህቡና እዮም ሕጂ። Actually default on its debt. I mean, it sounds ridiculous, but it's actually happened not once, not twice, not three times, but actually four times previously in history. Let me explain. Yesterday, House Republicans passed a bill that would raise the debt ceiling until March 31st of next year, or until national debt increases by 1.5 trillion, whichever comes first. Now, the bill has virtually no chance of passing through the Democratic-controlled Senate, but even so, let's look at the numbers. With 4.9 trillion in tax revenue, ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you. So let's look at the numbers. With 4.9 trillion in tax revenue coming in, but 6.9 trillion ኣሜሪካ ብዙሕ ግዜ ናይ ዕዳኣ ሽግር ኣጋጢምዋ እዩ። ስለምንታይ ግን ዘይወደቐት? ነቲ ሲሊንግ፣ ነቲ መንደቕ ናይ መወዳእታ ገደብ ካብዚ ንላዕሊ ክንሓልፍ የብልናን ዝበልዎ እናሓለፍዎ፣ እናሓለፍዎ፣ እናሓለፍዎ ስለ ዝመፁ ኣለዉ። እንታይ እዩ እቲ ፀገሞም ድሕሪ ኢልና፣ ኣሜሪካ ኣብዚ እዋን እዚ እቲ ኣጋጢምዋ ዘሎ ልክዕ ከምዚ ሕማቕ ነጋዲ ስለ ዝኾነት እዩ። መጀመርያ እቲ ኣታዊ ናታ ክንሪኦ እሞ in, but 6.9 trillion in government chance of passing through the numbers. With 4.9 ኣታዊ ናታ ዝኾነ መንግስቲ ካበይ ኣታዊ ዝረክብ? ካብ ታክስስ። ታክስስ ናይ ኣሜሪካ ኩሉ ካብ ኮርፖሬሽን፣ ካብ ህዝባ፣ ካብ ሴልስ፣ ካብ ኩሉ ትረኽቦ 4.9 ትሪልዮን። ኣዝዩ ብዙሕ ገንዘብ እዩ እዚ። ክንዱ ገንዘብ እቲ ጸገም ናይ ኣሜሪካ ግን ኣታዊታት ኣይኮነን። እቲ መንግስቲ ናቶም ልዕሊ ዓቕሞም ገንዘብ ስለ ዘጥፍእ እዩ። ራይዎ ክንደይ የጥፍእ? trillion in tax revenue coming in, but 6.9 6.9 ትሪልዮን ግን ወፃኢ ይገብር። ናብቲ ዝኸደ፣ ናብቲ ውግእ፣ ናብቲ ውግእ፣ ናብቲ ገለ። ኣብ ኣሜሪካ እውን ኣይኮነን ዝጠፍእ እዚ ገንዘብ እዚ። ገለ ንኣሜሪካውያን ዘሕዝኖም፣ ንብዙሓት ኣሜሪካውያን ገንዘቦም ኣብቲ ዓዶም ስለ ዘይበክን እውን ኣብ ዝተፈላለየ፣ ኣብ ዩክሬን ጥራይ ልዕሊ 100 ቢልዮን ገንዘብ ሰዲዶም ኣለዉ። trillion in government spending going out, a 1.5 trillion increase in the debt ceiling would only give the government around 9 months at its current rate of deficit spending, which totals around 2 trillion per year. And get this, as it stands today, 20% of tax revenue will be going to paying interest on debt alone. And these figures don't even account for a potential recession, which is looking increasingly probable. If you looked at the Q1 numbers today, they don't look good. A recession would mean a drop in tax revenue and potentially an increase in spending, which would widen the deficit even further. So, the big question, will the US default on its debt? Now, contrary to popular belief, it wouldn't be the first time that the US has defaulted. In 230 years, the US has defaulted on its debt four times. In 1862 under Abraham Lincoln, in 1933 under FDR, in 1968 under Lyndon B. Johnson, and again in 1971 under Nixon. The game of chicken over the debt ceiling. So, ኣሜሪካ ወላ እኳ 4.9 ትሪልዮን ኣታዊ እንተለዋ ካብ ታክስስ፣ እቲ ጸገም ብሰንኪ እቲ ኢንፍሌሽን ኣጋጢሙ ዘሎ፣ እቲ ሰንትራል ባንክ ናቶም፣ እቲ ፌደራል ሪዘርቭ ማለት እዩ፣ ነቲ ኢንትረስት ሬት እናዕለዕሎ እናልዓሎ ስለ ዝመፀ፣ እቲ ኢንትረስት ሬት ዘልዕሎ ዘሎ ንመንግስቲ ኣሜሪካ ተገምጢሉ ካብተን 4.9 ትሪልዮን ዘትውዎ ከባቢ 2 ትሪልዮን ዝኸውን ዕዳ ናቶም ቀረፅ ንክኸፍሉ ጥራይ ከጥፍእዎ እዮም። ስለዚ ክሳብ ክንደይ ዕዳ ከም ዘድልዮም፣ ክሳብ ክንደይ ኣብ ሽግር ከም ዘለዉ ዘርኢ ኩነታት ኢና ንርኢ ዘለና። ከም ንሪኦ ዝፀናሕና ብዙሕ ግዜ ኣብ ዕድኦም ዲፎልት ከም ዝኾኑ ወይ ከዓ ክኸፍሉ ከም ዘይከኣሉን እሞ ዝተፈላለየ ብልሓታት ክጥቀሙ ከም ዝኸኣሉን ክንርኢ ፀኒሕና። ኣብዚ እዋን እዚ ኣብ 2011 ልክዕ ከምዚ ዓይነት ክልቲኦም ፓርቲ ተባኢሶም ኣብ ሓደ ደረጃ ነቲ መንግስቲ ኮላፕስ ክገብርዎ ወይ ከዓ ኣብ ዕግርግር በፂሖም ፈቲሖሞ ነይሮም። ኣብ ላስት ሚኒት ቁሩብ ሰዓታት ክተርፉ ከሉ ፈቲሖሞ ነይሮም። ክገብርዎ ድዮም ኣይገብርዎን ፅኒሕ ኢልና ክንሪኦ ኢና። ተወሳኺ መብርሂ ክበኩም እየ፣ ምክንያቱ እዛ ርእሲ እዚ ክብድ ዝበለ ስለ ዝኾነ። Be about to run out of money. The US government recently hit the debt ceiling, that is, the amount of money that Congress allows it to borrow. So, unless US politicians vote to raise the debt ceiling and allow the government to start borrowing again, then the only money available to it to spend would be from things like tax revenues, and that is not enough. And time is running out to raise the debt ceiling. Treasury Secretary Janet Yellen recently said that it needs to be done by the 1st of June, or else the government will find itself without enough money on hand to run the country and could default on its debts, that is, not be able to pay. Again, the same situation. እቲ ዕዳ ክሳብ ክንደይ ሲሪየስ ከም ዝኾነ ክልቲኦም ፓርቲ ድማ ኣብ ሓደ መዕለቢ ክበፅሑ ይክእሉን እዮም። ምክንያቱ እቶም ዲሞክራትስ እቲ ዕዳ ንሕና ኣይኮናን ጌርናዮ፣ ኣብ ዶናልድ ትራምፕ ግዜ እውን ብዙሕ ወፂኡ እዩ፣ ስለዚ ንሕና እውን ክንዱ ከነውፅእ ኣለና ስለ ዝብሉ ዘለዉ፣ በቲ ከዓ እቶም ሪፐብሊካንስ ድማ እዚ ዕዳ ገደብ ክግበረሉ ኣለዎ እናበሉ በቃ እቲ ዕዳ ናቶም ንክቆፃፀሮ ልዕሊ ዓቕሞም ኮይንዎም ኣሎ። ኣብዚ እዋን እዚ እቲ ዝኸበደ ኮይኑ ዘሎ ድማ እቲ ኢንትረስት ሬት ወይ ከዓ እቲ ቀረፅ ክኸፍልዎ ዘለዉ ንዕዳ ናቶም እውን ኣመና ዓቢ ስለ ዝኾነ እቲ ገንዘብ ግድን እዮም ነቲ ሲሊንግ ክሰብርዎ ዘለዎም። ንዑ ንክሰብሩ ድማ እቶም ሪፐብሊካን ብጣዕሚ ታፍ ገብርዎ ኣለዉ። እዚ ግን ኣብ ባህሪ ናይ ኣሜሪካውያን ዝተበገሰ ምዃኑ ክኢላታት ክገልፁ እዮም። ፅንሕ ኢለ ኣገዳሲት ቪድዮ ክገብረልኩም እየ፣ ከመይ ገይሮም ካብ መን እዮም ተለቂሖሞ ዘለዉ። ግን ቅድሚኡ ካበይ ዝመፅእ እዚ ሜንታሊቲ እዚ ክንርኢ። In our personal lives or in Washington are not really the problem. They're the symptom of something else that's going on in our lives. And in the case of Washington, the spending and the debt ceiling being continually raised and trillions upon trillions upon trillions of debt just continuing to pile in there. It's not really the debt that's the problem. It's the indication that Washington truly thinks that they can buy our love. They truly think that they can't say no to anyone in the public. They don't have any backbone to do the statesmanlike thing and stop this ridiculous spending, or at least rein it in. None of them seem to have the political capital or backbone to do it. Instead, they just continue to buy our votes like good old politics. ያ እቲ ፀገም ኮይንዎም ዘሎ ኣሜሪካ ነዚ ዕዳ እዚ ኣይኮነን ጠጠው ከብልዎ ንክኸፍልዎ ኣዝዩ ከቢድ እዩ። ስለምንታይ? ዝኾነ ፖለቲከኛ ነዚ ዕዳ እዚ ክኸፍል ወይ ፕሬዚደንት ድዩ ወይ ገለ ነዚ ዕዳ እዚ ክንከፍል ኢና እንተኢሉ እንታይ እዮም ክገብሩ ዘለዎም? ኣሜሪካ ባህርያቶም ክቕይሩ ክኽእሉ ኣለዎም። እዚ ኩሉ ዝገብርዎ ገንዘብ ፋሕብትን ጠጠው ከብልዎ ኣለዎም። ንዑ ጠጠው ዘበለ መን እዩ? መን እዩ ክቕበሎ? ኣይናይ ህዝቢ ክመርፆ? ምክንያቱ ልክዕ ከምዚ ወልፊ ናይ ሓሽሽ ዘልመድካዮ ሰብ ነቲ ሓሽሽ ጠጠው ተቢልካዮ ከቋርፆ ይኽእል ዶ? እወ። ቀሊል ድዩ ከቢድ? ኣዝዩ ከቢድ። That's why ከምዚ ናይ ኣልኮል ኣዲክሽን ዘለዎም፣ ናይ ድራግ ኣዲክሽን ዘለዎም ካብኡ ንክወፁ ዝግደዱ። ኣሜሪካ ድማ ናይ ዕዳ ወልፊ ኣለዋ። ልዕሊ ዓቐን ዕዳ ወልፊ ኣለዋ። እቲ ንሳ ትገብሮ ንሶም ዝገብርዎ ፕሮጀክትታትን ገለመለን ልዕሊ ካብ መጠን ንላዕሊ ገንዘብ ዝወስድ እዩ። እቲ ዘሕዝን ክፋል ናይ ኣሜሪካ ብተደጋጋሚ እውን ዝዛረብዎ እቶም ፖለቲከኛታት እቲ ዕዳ ናቶም ንትሕተ ቅርፂ ናይ ዓዶም ነቲ ዘሎ ኩነታት እውን ክቕይሩሉ ኣብ ዘይክእሉሉ ደረጃ በፂሖም ስለ ዘለዉ እቲ ገንዘብ ኣብ ኣፅዋርን ኣብ ሚሊታርን ኣብ ካልኦት ምትእትታውን ኣብ ካልእ ዓበይቲ ናይ ወፃኢ ኩነታትን ከይዱ እቲ ዓዲ ኣብ ከመይ ኩነታት ከይዱ ኣሎ። ክሳብ 34 ፐርሰንት ህዝቢ ኣሜሪካ ኣብ ኣደዳ ድኽነት ከም ዝርከብ፣ ብዙሕ ሽግራት ናይ ቁጠባ ከም ዘለዎ፣ ብዙሕ ናይ ትሕተ ቅርፂ ክወድቕ ዝቐረበ ትሕተ ቅርፂ ፀገም ከም ዘለዎ፣ መንገዲ ባቡር ናቶም ኣብ ሽግር ከም ዘሎ ብዙሕ ቪድዮታት ከምፃልኩም ይኽእል እየ እንድሕር ደሊኹም ማለት እዩ። ልዕሊ ኩሉ ግን ንእሽተይ መብርሂ ክበና ሓደ ክገብር እየ። ቅድሚኡ ዕዳ ናይ ኣሜሪካ ካበይ ዝመፀ እዩ ክንርኢ ኢና። እዛ ቪድዮ እዚኣ ቨሪ ፓወርፉል እያ። ላይክ ግበርዋ ፕሊዝ፣ ስምዕዋ ድማ፣ ምክንያቱ እቲ ሓበሬታ እዚኣ ክትበኩም። The United States is in a lot of debt. Currently, the country owes $27.2 trillion. ናይ ቀደም ቪድዮ እያ ግን ከተብርሃልና። But who even lend them that much money? Who does the US owe this massive sum? Well, the answer to that is pretty simple. In large part, it owes itself that money. ኦኬ፣ እዚ ኩሉ ገንዘብ መን እዩ ዕዳ ሂብዋ ዘሎ ኣሜሪካ እንተኢልና፣ እቲ ዝዓበየ ክፋል ንነብሳ እያ ለቂሓቶ ዘላ ኣሜሪካ። ካበይ እያ ትልቅሖ? ካብ ኢንስቲቱሽንስ፣ ባንክታት ናይ ኣሜሪካ፣ ናይ ጥሮታ ካምፓኒታት፣ ፔንሽን ፋንድስ ናይ ኣሜሪካ፣ ዓበይቲ ካምፓኒታት ናይ ኣሜሪካ ነቲ ትሬዠሪ ቢል ዝበሃል ናቶም ደሓን ኣብ መወዳእታ ክገልፀልኩም እየ። But there's also quite a few other countries it owes too. The US essentially owes two groups of people: the general public, which can be other countries or even investors in the US, and itself. But before we get into who makes up those groups and what the percentages look like, first, let's get some basics. Whenever the US government needs money, it raises that money through the issuing of savings bonds or treasury bonds. These bonds are basically pieces of ብኸመይ ይልቃሕ? ብመሰረቱ መንግስቲ ኣሜሪካ ገንዘብ እንተደልዩ ካበይ ተለቂሕዎ፣ ብኸመይ ይልቃሕ ተኢልና፣ እዚኣ ትሪእዋ ዘለኹም ትሬዠሪ ቢል ትበሃል። እዛ ቢል እዚኣ ወረቐት እያ። እንታይ ይብሉ? እዛ ወረቐት እዚኣ ገንዘብ ኣለቅሑና፣ ንሕና ድማ ንእሽተይ ቀረፅ ወሲኽና ገንዘብኩም ክመልሰልኩም ኢና እዮም ዝብላ መንግስቲ ኣሜሪካ። ቦንድ ድማ ይበሃል እዚ ፕሮሚስ ወይ ከዓ መብፅዓ። ሓደ ሰብ ኣለቅሓኒ ገንዘብ ድሕሪ ዓመት ወይ ድሕሪ 3 ወርሒ 100 እንድሕር ኣለቂሕካኒ 100 ከምኡ ድማ 2 ቅርሺ ብላዕሊ ቀረፅ ወሲኸ ክህበካ እየ ይብሎ ማለት እዩ። ቀረፅ ዘይኮነ ወለድ ገይረ፣ ወለድ ሶሪ፣ ቀረፅ ታክሲ ወለድ ገይረ ክህበካ ይብሎ። ልክዕ ኣሜሪካ ድማ ትሬዠሪ ቢልስ ዝበሃል ኣዝዩ ኣትራክቲቭ ንኢንቨስትመንት፣ ብፍላይ ንባንክታትን ንዓበይቲ ካምፓኒታትን ንካልኦት ፔንሽን ፋንድስን ኣዝዩ ኣገዳሲ ኣለዎ። ስለዚ ኣሜሪካ ነዛ ወረቐት እናሰደደት ገንዘብ ናይ ሰባት ትልቃሕ። ስለዚ እቲ ዝዓበየ ልቃሕ ናታ ካብ መንግስቲ ኣሜሪካ እዩ፣ ካብ ህዝቢ ኣሜሪካን ካብ ኢንስቲትዩሽንስ ትካላት ናይ ኣሜሪካን እዩ። ካልኦት ሃገራት ግን ኣለዉ ክንሰሜና ሕጂ። Paper that say the US will pay the person or agency that buys it back with a little bit of interest. Many people want to buy bonds because they're pretty solid investments, like banks, foreign governments, and maybe even you. The debt ceiling, which you may have heard about, is actually the cap that is set on what the US Treasury can issue in terms of bonds. Congress will raise the debt ceiling to finance government spending through the sale of more of these treasuries. With those basics out of the way of how the government is funded, who actually owns all of these bonds? No, it's not really one of our enemies or some secret super powerful group. Foreign governments and investors only own about 30% of overall US debt, whereas the remaining 70% is either held by US investors, the Federal Reserve, or even the US government itself. US investors, like banks, institutions, and regular people, own about 33% of the total debt. The Federal Reserve, or the US So ብቕልል ዝበለ እቲ ዝዓበየ ክፋል ናይቲ ወለድ ናይቲ ለቃሕ ናይ ኣሜሪካ ካብ ትካላትን ኢቭን መንግስቲ ናይ ኣሜሪካ እውን ተገምጢሉ ባዕሉ ኮምፕሊኬትድ እዩ። ብቐሊሉ ክርዳእኩም ዝኽእል ኣይኮነን። ምክንያቱ እዚ ሶፊስቲኬትድ ፋይናንስ ስለ ዝኾነ እዩ። እቲ ዝዓበየ ክፋል ግን ካብ ኣሜሪካ፣ ካብ ትካላት ናይ ኣሜሪካ፣ ካብ ባንክታት ናይ ኣሜሪካ፣ ካብ ካልእ ፔንሽን ፋንድስ ናይ ኣሜሪካ ዝመፀ ክኸውን ከሎ ከባቢ 30 ፐርሰንት ግን ብካልኦት ሃገራት፣ ካብ ካልኦት ሃገራት እታ ዝለዓለት ንኣሜሪካ ለቂሓታ ዘላ ቻይና እያ። ምናልባት ኣብዚኣ ፀላዕላዕ ትብለኩም ሰባት ኣለኹም፣ ግን እቲ ሓቂ እዩ። እዚ ፖለቲካል ኦፒኒየን ወይ ከዓ ፖለቲካውን ገለመለን ኣይኮነን፣ እዚ ሓቂ እዩ። ንቻይና ዓቢ ለቃሕ ንኣሜሪካ ብዙሕ ገንዘብ እያ ለቂሓታ ዘላ። ስለምንታይ እያ ለቂሓታ? ሓልዮት ናይ ኣሜሪካ ስለ ዘለዎም ኣይኮኑን። ናይ ሪዘርቭ ስለ ዘድልዮም፣ እቲ ዶላር ስለ ዘድልዮም፣ ኩላቶም ሃገራት፣ ኩለን ሃገራት ዓለም ብፍላይ ዋላ ኤርትራ እውን ገለ ክፋል ዶላር ኣለዋ። ነፍሲ ወከፍቲ ዶላር ድማ ንኣሜሪካ ለቂሓታ ከም ዘላ እዩ። ስለዚ ኩለን ሃገራት ኣለቂሐን ኣለዋ። ዝበዝሐ ግን ካብ ካልኦት ዝመፀ እዩ። እዚ ለቃሕ እዚ ድማ እዩ ሕጂ ንክመልስዎ ኣይኮኑ ዝጠራጠሩ ዘለዉ። እቲ ባይቶ ናይ ኣሜሪካ ገይርዎ ዘሎ ገደብ ካብ 31.4 ትሪልዮን ንላዕሊ ክውስኽዎ እዮም ዝፅዕሩ ዘለዉ። እቶም ሓደ ፓርቲ፣ እቶም ሪፓብሊካን ድማ ይኣብዩ ኣለዉ። እዚ ድማ እዩ እቲ ዝዓበየ ፀገም ኮይኑ ዘሎ። እምበኣር እዛ ርእሲ እዚ ደስ ዝብለኩም ተኮይኑ፣ ብዛዕባ እዚ ክትመሃሩ ክትፈልጡ ደልዩ ተኮይንኩም ኣብ ኮሜንት ሰክሽን ተወከሱኒ። ከም ወትሩ እዛ ሓበሬታ እዚ ኣዝዩ ኣገዳሲ እዩ። ክንፈልጥን ከነስተውዕልን ክንክእል ኣለና። ኣካይዳና ድማ ብመንፅሩ ከነስተኻኽል ክንክእል ኣለና። ነዚ ዝጠቅም፣ ነዚ ሕግዝ ዝኽእል ብዙሕ ትሕዝቶታት ኣለኒ። ከም ወትሩ ናትኩም ርእይቶ፣ ናትኩም ሓሳባት ድማ ኣብ ኮሜንት ሰክሽን ግደፉለይ እናበልኩ ኣብዚ ክሰናበተኩም እየ። ፀፅቡቑ። ቻው። ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ፣ ኣብ ኤውሮጳ፣ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ። ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምሕጽነኩም። ካልኣይ፣ ገንዘብካ ኣብ ባንክ ወላ ብዙሕ ግበሮ ደኣ እምበር ኣብኡ ኮፍ ብምባል ጥቕሚ የብሉን። ስለዚ ኣብ ዝተፈላለዩ ኣሰት ክላስስ፣ ኣብ ብርክታት፣ ኣብ ክሪፕቶ፣ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና። ዳይቨርሲፊኬሽን ስለ ዘድልየና። ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕሪኡ ክንስጉም፣ ክንመሃርን ክንፈልጦን ክንብገስ ኣለና። ብዙሕ ዕድላት ድማ ክኽፈቱ እዮም፣ ንጠቀመሎም። ንዑ ክሕግዝ ዝኽእል ኮርሳት ኣለና። ፕሊስ ተጠቐሙሉ፣ ውፅኢት ከምፅኣልኩም ድማ እዩ። Thank you very much.